وركن أفريقيا بحنساب نعبل سلام تقاتلت ورك أفريقيا كمل لكم سلامكم يبزح لومي حزلكم مصي زلخو نزي زلنا خناتات تجلس حانت قطنيا انتاي وريدنا تبليا قدمي نابعا مباليس كجلخو بلوكم مچم اب سدت بزح خاطري بزح زغاطمكا ناي حدا حاونا قال كعلوكم ناي حدا حاونا زغاطمو اب سدت مالتي أقدامي كل جزء كلام سمت نزناقع نيرنا بحساب كان زي جراج علو أبت جراج أبت جزانا مالتي جراج أو خينا نزناقع نيرنا كلام سمت كم عرفتي كم ركب كلنا مالتي بزخانة لا تزناقعنا كلنا حدا معتي قال بوليتيكا تلعلو يبقى أسو مالتي مسكالة أيو كابتوم زنابرنا يعرف بقول تسحيبهم يبقاسو أقدم متحدة طرمس غير قصي هارمو مالتي دم فسس بتعم بزح دم فسس هو دحر عارقنا يوم قال بزخنة أي تحزني حد سبب دي حركة يمس جزء خيدة بروفن قال يبل جزء خيد مالتي بقى الودد أحد قال خجبر قال نابلنا نسجن انت يسبيرو قريمز بلكا تصفى صنيع تصفى باور نادي تصفى رخيد كاب بأسي كاب زلو خناتات كدحن بزح صعير انتا يقبر كيدو مصحف يندر مالتي حانت مصحف نيرا تصفى تبكا كمي غيركا شجرات تسعروم كمي غيركا حقوس تخون كمي غيركا نزي مصاكا صقامات تسعروم كمي غيركا تبدهم يا تمهرتا مصحف أقدم كينتا مصحفين ببا وا أنا نزودي كايت بنيرة قال قبل مرسخ بنا مالت عسرا دخون دونجي يمص مالت مصيو كاد سبي خويننا مالس حد سب كوين جماعة كم زلهم مدحان قصلوا صوتهم أنا قدي فيه تبقى سايدوني يقرأ تازحوي حماق معات العيدة تبع السكا قلب له مالتي نحنا قريب منا تهدأ خوين بحان دبت قريبنا مالسي كيدموس كالع عينتي قصة بحرينا رئينا له مالتي كما صحف هم بيبان مسأقن سلام عسلوه فسازة عسلوه بقى مشت أمسينا سلم تهدأ هان دبت تغير كا قلب له عنه نصبحيت مالتي تهدأ جيرا خباكم مسكوت كله تامستير بقى كسم أسبت عميت هاوي خنيرة تمسحف زنب بقى أنا تفلت إني خايلني هو أبحان تقص كم يبيركا حماق زمسأكا ويكا عني حماق سمع زمسأكاس كم يبيركا تبدهم كم يبيركا ناف فقري ويكا ناف سلام تغيره كنزي وعي نقر متسكاس ما يقيركا خاتز حلو مجم مچم حوي زخون حوي تقاصل بنتا خاتزحلو ما يغيرك خاتزحلو لك تحوز مصته ما يزحل دفي الا مالك كيدو بتا مصحف مسنبب ما يزحل تغير مالك بتعم تحقسنا مالك سلامو اسيلو بقى بتعم صبق مشاتامس حيلو وسو እግዚአብሔር حيل يبو شتاي تماير خابزيا ود سفس مصحف كم بكم زلو مصحف بتعم يطقمك انا كني بزح مصحف زي بزح مره زطقم كوينو ايسمعن نيرو معركه እንደዚህ ማለት بزح ናይ مصحف سي معركه እንደዚህ حيل زلو كونس ايسمعن نيرو كاب زخونه حيل ግን كم زرأخو مصحف منبابن ناب املاكا صلت كمعراغن سبورت مسرحني سلسته ነገራት ቀዳማይ ናብ እግዚአብሔርካ ክትማላለስ አለካ ቃል አምላክ ሰማዕ አለካ በብዝሒ በተክርስቲያን ክትማላለስ አለካ ጸሎት ክትዕርግ አለካ መጀመሪያ ማለት ካብ ዝኾነ ኩነታት ካብ ከምዚ
ዝቕትለት ወዲ ቅትለት ዘጋጥም ዘሎ ሕጂ እቲ ቀንዲ እቲ ሽግር ማለት ናብ ቤት እግዚአብሔር ዘይምምላስ ኮይኑ ይስማዓኒ ንዓይ ማለት እዩ ዳስ ዋይ ከዓ ከምዚ ንኸውን ዘለና ማለት እዩ እታ ካልአይቲ ከዓ መጽሓፍ ምንባብ ከም ዝሓውና እዛ መጽሓፍ ምሰንብብ ዝድሓነ ክንድሕን ንኽእል ኢና መጽሓፍ ደቢምና ሳልሰይቲ ከዓኒ ስፖርት ክንሰርሕ ከም ዘለና ስፖርት ካብ ብጣዕሚ ጠቕሚ ኣለዎ ሓንጎልካ ፍረሽ ዝኸውን በቃ ምሻሎ ካብ ኩሉ ነገር ኢኻ ትድሕን እዚኣ ሓንቲ ማለት እዩ ብዝኾነ እዚኣ ምስ ነገረኒ ካብኡ እንድሓር ጭንቀትካ ከመይ ጌርካ ትብድሆ ዝሓውና ዓብ ትምህርቲ ዓብ መምህር ኮይኑኒ ማለት እዩ ንስኹም ከ ካብዚኣ እንታይ ክትመሃሩ ካብዚ ቅትለትን ጭንቀትን ክንድሕን መጽሓፍ ክንንብብ ኣለና ካብ ዝሓውና ክንመሃር ኣለና ካብ ኣፍሪቃ ሰበይታ ከንተምፂኻያ ትኸይደ እንተኢላ ትኸይድ ትገድፋ እንታይ ፀገም ኣሎ ኣምላካ ትገድፎ ሰላም ምሳኻ ብሰላም ፍቕሪ ክነብር እተኢላትካ ከዓ ሳኻ ትነብር ናትካ ስለዘይበላ እያ ዳ ሰብ እዚኣ ካባኻ ትፈላለ ዘላ ሓደ ሓውና ከዓ ኣብዚ 213 መዓልቲ ሰበይቲ ኣብ 200 ምስ ምፃኽዋስ ኣብ 200 መንገዲፋት ንኸይዳ ኣብ ገዛ ካብ ኣፍሪቃ ምፅዋ መስለኒ ፀገም የብሉን ንሳ ተኸደት ከም ኣሻሕ ክመፅያ ኣይትጨነቕ ብዙሕ ኣይትጉሄ ናትካ ስለዘይኮነት እያ ከይዳ ዝኾነ ነገር ኣብ ህይወትኩም ዘጋጥመኩም ብፍላይ ብሰብ በደል ዝመፃኩም እግዚአብሔር ባዕሉ ክሕሰኩም ልብን ኮላሊትን ዝምርምር ፈጣሪ ኣሎሞ ናብ ፈጣሪ ግደፎ ዝኾነ ዘጋጥመኩም ኣብ ህይወትኩም እዚኣ ክብለኩም ይፈቱ ከምዚ ክትሃርማ ክትቀትላ ገለ ግን መፍትሒ ይኮነን ንዓኻ እውን እንታይ ኣጋጥመካ ኣብያ ኣላ እንዳማይ ዓለም ኢኻ ዘለኻ ዓዲ ሕጊ እዩ ዓዲ ዴሞክራሲ ዓዲ እዚ ዝኾነ እንተ ጌርካ ግብረ መልሲ እንተሂብካ ተኽኢልካ ብሕጊ ትሕዞ ነቲ ሰብ ካብኡ ዝተረፈ ግን ብኢድካ ቀትሎ ተፈቲንካ ወይ ተቐቲልካ ፅባሕ ንጎ ንስኻ እውን ናብታ ንሱ ዝኸደይካ ክትከይድ ስለዚ ኣብ ሕጊ ክንኣምን ኣለና ሰብ ተኸይዱ ከዓኒ ሰብ ዝመፅእ ኣይፍቅረካን ኢላትካ ተኸይደ ሓንቲ ጓል ፀገም የብሉ ትኸይድ ንዓኹ እውን እቲ ወዲ ኣይፍቅረክን እንታይ ኢልኪ ፀገም የብሉ ካልእ ወዲ ክመፅእ ጓል ተኸደት ጓል ትመፅእ ወዲ ተኸደ እውን ወዲ ይመፅእ ብጀካ ንሳ ጓል ዘየላ ኮይኑ ክስማዓካ የብሉ ሽሕሚእትን ኣለዋ ኸማ ካብኣ ዝበልፃ ኸማ ንስኹውን ከምኡ ንሱ እንተኸደ ከምኡ ሽሕሚእትን ኣለዎ ካብኡ ዝበልፁ ኸማ ኣይትጨናነቕ ክብለክ ይፈቱ ክብርቲ ሓብተይ ክብሪ ሓወይ እውን ከምኡ ድሕሪ ሕጂ ክትበኪ የብልካን ኩሉ ዘጋጥመካ ኣብ ህይወትካ ንሰናይካ እሞ ንሰናይ ኢልካ ክትጎድፎ ኣለካ ናብ ፈጣሪኻ ጸሎትካ ክትዕርግ ኣለካ ክብለካ ይፈቱ ካብ ኩሉ መጽሓፍ ምንባብ ጽቡቕ እዩ ዝሓውና ዓብ ትምህርቲ ምህርና ካብዚ በሉ እስኪ ናብታ ግጥሚ ከብለኩም እታ ግጥሚ እንታይ ትብል እንታይ ወሪድና ትብል ናብኣ ከብለኩም እንታይ ወሪድና ንሕና ኤርትራውያን ወረ እንታይ ወሪድና ሕቆን ከብድን ኮይና ክሳብ ማእሲና ክሳብ ተሓልፍ ትንፋስና እወ ክሳብ ማእሲና ክሳብ ተሓልፍ ትንፋስና እንታይ ወሪድና ንሕና ኤርትራውያን ሕቆን ከብድን ኮይና ኣብ ክንዲ ንቅድሚት ንድሕሪት ኣብ ክንዲ ምርድዳእ ምግምማዕ እወ ኣብ ክንዲ ሓድነትን ፍትሕን እወ ኣብ ክንዲ ሰላምን ፍቕርን ንቃታተን እንታይ ባወሪድና ሕቆን ከብድን ኮይና ንሕና ኤርትራውያን ኣብ ክንዲ ምስምማዕ እወ ምግምማዕ ሓቢርካ ፀገምካ ኣብ ክንዲ ምእላይ ምፍልላይ ኣብ ክንዲ እሂን ምሂን ሽርሕን ጉርሕን ወረ እንታይ ወሪድና ንሕና ኤርትራውያን ሕቆን ከብድን ኮይና ክሳብ ማእሲና እንታይ ወሪድና ሕቆን ከብድን ኮይና ኩሉ ተዓዚሩ ንያቱ ዓሪቡ ኣብ ክንዲ ንቅድሚት ምስጓም ፍልሊና ኣጽቢብና እወ እንታይ ወሪድና ሕቆን ከብድን ኮይና ኣንታ ብህዝብኻ ትግደስ ኣንታ ብሃገርካ ትግደስ ሎሚ ግዜኻ ንዓዳኣ ተበገስ ናብራ ህዝብኻ ክሕደስ ሎሚ ግዜኻ ንዓዳኣ ተበገስ ናብራ ሃገርካ ክሕደስ
ኣይትበል ንሎሚ ንጽባሕ እወ መንእሰይ ሎሚ ግዜኻ ንዓዳኣ ተበገስ ፍስሓ ከዓስላ ዛ ነፍሲ ሰላምን ፍቕርን ክመልኣልካ ንዓዳኣ ተበገስ ናብታ ምጭውቲ ሃገርካ ብዘይ ወዓል ሕደር ገመል ሰሪቕካ ዶ ይበሃል ኮይኑ ጉንቡሕ ጉንቡሕ ገበን ህግደፍ ክወፅእ ዕርቃኑ ብዘይ ወዓል ሕደር ክወስድ መቕንኑ ተበገስ ደኣ ሎሚ ግዜኻ መንእሰይ ኤርትራ ተበገስ ደኣ ሎሚ ግዜኻ መንእሰይ ኤርትራ ነዚ በኽባቕ ስርዓት ሓግሕግና ክንሰዶ ንበገስ ሓቢርና ሎሚ እዩ ግዜኻ መንእሰይ ኤርትራ መን ተሰዓረ መን ሰዓረ ገዲፍና ንፍቕርን ሰላምን ንዘምር ሓቢርና ሎሚ ተስፋና ሎሚ ግዜና ናብታ ምጭውቲ ሃገርና እወ ናብታ ምጭውቲ ቤትና ናብታ ማሙቕ ቤትና ናብታ ዛዕበይትና ቤትና እወ ንገስግስ ደኣ ንበገስ ብሰላምን ብፍቕርን ንንበረላ ዝዓለም ክሳብ ዘለና ስደት መፍትሒ ኮነን መፍትሒ እቲ እንኮ ስርዓት ግደፍ ዓሊኻ ኣብ ሃገርካ ብሰላም መንባሪ እሞ ንበረላ ኪድ ነዚያ ምጭውቲ ቤትካ ዝበዝሐ ዝፀሓፎ ኣቦና ጆርጅ እዩ ኣነ ከዓኒ ቁርብ መሊእላ ማለት እዩ ብኻልእ መደብ ክስጋብ ንራኸብ ብርኹም ምሸት